ምድንፋዕ ጥዕና፣ ሄልዝ ፕሮሞሽን። ምድንፋዕ ጥዕና መስርሕ ጥዕና ኮይኑ፣ እቲ ቀንዲ ዕላምኡ ድማ ንሰባት ባዕሎም ጥዕንኦም ክሕልዉን ከመሓይሹን ተኽእሎታት ምፍጣር ማለት እዩ። ሓደ ውልቀ ሰብ ይኹን ጉጅለ መታን ንጥዕና ምሉእ ብምሉእ ከስተማቕርን ባህግታቱን ኩነታቱን ምፍላጥን ምፍላይን ብኡ መሰረት ባህርያዊ ለውጢ ብምግባርን ምስ ከባቢኡ ብምምስሳል ንጥዕንኡ ክሓስብን ክሰርሕን መገዲ ምፍጣር ማለት እዩ። ምድንፋዕ ጥዕና መበቆል ሓሳቡ ብዋዕላ ኦታዋ፣ ኦታዋ ቻርተር፣ ኣብ ካናዳ ዝፍለጥ ኮይኑ፣ ካብ 1986 ዓመተ ምህረት ኣትሒዙ ድማ ብብዙሓት ሃገራት፣ ማሕበራት፣ ውድባት፣ ትካላትን ካልኦት መሻርኽትን ዝትግበርን ኣብ ስራሕ ዘሎ ዓቢ ዕማም ጥዕና እዩ። ቅድሚ ናብ ዝርዝር ዋዕላ ኦታዋ ምድንፋዕ ጥዕናን ምዝራብና፣ ገለ ብዛዕባ ጥዕናን ንጥዕና ብኣሉታ ወይ ብእወንታ ዝጸልዉ ነገራት ክንጠቅስ። ጥዕና ካብ ኣካላዊ ሕማምን ቃንዛን ናጻ ምዃን ጥራይ ዘይኮነስ፣ ምሉእ እፎይታ ወይ መስተርሆት ኣካላዊ፣ መንፈሳዊ፣ ስነ ኣእምራውን ማሕበራውን ክህልወካ እንከሎ ማለት እዩ። ቀንዲ ወሰንቲ ንጽቡቕ ወይ ንሕማቕ ኩነታት ጥዕና ምስ እንርኢ፣ ጾታ፣ ዕድመ፣ ውርሻ፣ እቶም ካብ ፈቲና ጸሊእና ዘይንልውጦም ብተፈጥሮ ምሳና ዝነብሩ እዮም። ባዕልና ወይ ብባህርያዊ ለውጢ ክመሓየሹ ዝኽእሉ ድማ ቅዲ ህይወትና፣ ሜላ ናብራ፣ ልምድታትና፣ ባህርያትና፣ እዚ ውልቃውን ማሕበራውን ልምዳት የጠቓልል። ካልኦት ቀንዲ ንጥዕናና ዝጸልዉ ድማ ፖለቲካዊ ቅዲ ናይ ትነብረሉ ሃገር፣ ከባብያዊ ኩነታት፣ እንታይነት ወይ ብቕዓት ማሕበራዊ ኣገልግሎት ኣብ ከባቢኻ፣ ባህልን ልምድን ያታን ናይቲ ትነብረሉ ከባቢ ይኹን ሃገር ወዘተረፈ ኣብ ጥዕና ዓቢ ግደ ኣለዎም። እምበኣር ንዘላቒ ምዕባለ ሓደ ሕብረተሰብ ወይ ሃገር ዘውሕስ ኣከባብያዊ፣ ቁጠባውን ማሕበራውን ረቋሒታት ምስ ዘማልእ፣ እቲ ኣብኡ ዝነብር ህዝቢ ዝለዓለ ዕድል ጥዕና ንኽህልዎ ይሕግዝ። ጥዕና ንኹሉ ዝብል ኣምር ብ1986 ዓመተ ምህረት ኣብ ኦታዋ፣ ካናዳ፣ ብዋዕላ ኦታዋ ዝፍለጥ ምድንፋዕ ጥዕና፣ ዕላምኡ ኩነታት ጥዕና ውልቀ ሰባት፣ ኮማትን ጥዕና ኣህዛብን ንምርግጋጽ ዝሰርሕ ዓብዪ ተልእኾ ሒዙ ዝጀመረ ስራሕ እዩ። ገለ ካብ መግለጺ ጥዕና፣ ጥዕና ንሰባት ኢሉ ዝተፈጥረን ዝነብርን ኮይኑ፣ ሰባት ኣብ መዓልታዊ ህይወቶም ክመሃሩ እንከለዉ፣ ክሰርሑ እንከለዉ፣ ከምኡውን ክጻወቱን ስድራ ቤት ክሃንጹ እንከለዉ ዝጥቀሙሉ ረቂቕ ነገር እዩ። ነዚ ንምውሓስ ድማ ኩሉ እጃሙ ከበርክት ግዴታ ኣለዎ። ስለዚ ጥዕና ከም ጸጋ ኣብ መዓልታዊ ህይወትና ነስተማቕሮ ደኣ እምበር ንቐጻሊ ተማዕድዎ ክኸውን ከም ዘይብሉ እዩ እቲ ቀንዲ ሕመረት ናይዚ ጉዳይ። ምድንፋዕ ጥዕና ንጥዕናዊ ትካላት ጥራይ ዝግደፍ ሓላፍነት ዘይኮነስ፣ ክንኡ ዝኸይድ ናይ ኩሉ ዕማምን ንኹሉ ዝምልከትን ኮይኑ፣ ዕላምኡ ድማ ጥዕና ዝመልኦ ቅዲ ህይወትን እፎይታ ዝፈጥር ኩነታት ምፍጣር እዩ። ምድንፋዕ ጥዕና ብሰለስተ ስትራቴጂታት ዕማማቱ ይፍጸም። ቀዳማይ፣ ብዛዕባ ጥዕና ምዝራብን ምጥባቕን። ካልኣይ፣ ጥዕና። ጥዕናዊ ንጥፈታት ምስላጥን ንሕብረተሰብ ካብ ሕማማት ነብሱ ክከላኸል ምምእዛን። ሳልሳይ፣ ተኽእሎታትን ዕድላትን ብምፍጣር ምስ ካልኦት መሻርኽቲ ኮንካ ጥዕናዊ ስርሓት ምፍጻም። ዕማም ምድንፋዕ ጥዕና ንኽዕወት ኣርባዕተ ኣገደስቲ ነጥብታት ምስ ንርኢ፣ ሓደ፣ ሰብን ስነ ፍጥረትን፣ ካልኣይ፣ ኣከባቢ፣ ሳልሳይ፣ ቅዲ ህይወት፣ ራብዓይ፣ ኣወዳድባ ኣገልግሎት ጥዕና። እቶም ቀንዲ ሓሙሽተ ንትግባረ ምድንፋዕ ጥዕና ዝሕግዙ ምስ ንርኢ ድማ፣ ቀዳማይ፣ ፖሊሲ ወይ መምርሒ ጥዕና። እዚ በቲ ናይ ሓንቲ ሃገር ኣካይዳ ዝውሰን ይኸውን። ካልኣይ፣ ጥዕና ንምድንፋዕ ዘኽእል ኣከባቢ ምፍጣር። ንኣብነት፣ ስፖርታዊ ንጥፈታት ዝግበረሉ ቦታ ምድላው። ሳልሳይ፣ ምምዕባል ክእለትን ዓቕምን ዘለዎም ሰባት። እዚ ማለት ንብዙሓት ሰባት ዘስተምህሩን ዘማዕብሉን ክኢላታት ምምዳብ። ራብዓይ፣ ምሕያል ኮማዊ ጥዕናዊ ንጥፈታት። ብኻልእ ኣዘራርባ፣ ብውዱብ መልክዕ ንጥዕና ዘደንፍዑ ንጥፈታት ምምዳብ። ሓምሻይ፣ ምቕያስን ምምዕባልን ኣገልግሎት ሕክምና። እዚ ማለት መምስ ኩነታቱን ኣከባቢኡን ኣገልግሎት ሕክምና ምምዕባል። ብተወሳኺ፣ ምድንፋዕ ጥዕና ኣብ ምትግባር ዝሕግዙ ሸውዓተ ኣገደስቲ ዕማማት። ቀዳማይ፣ ምትብባዕ። ንሓደ ሰብ ናይ ህይወቱ ወሳንን ሓላፍነት ዝወስድን ከም ዝኸውን ምግባር። ካልኣይ፣ ተሳታፍነት ምዕዛዝ። ንጥፈታት ጥዕና ብዘይ ተሳታፍነት ውልቀ ሰባት ወይ ማሕበራት ክዕወት ስለ ዘይክእል፣ ተሳትፎ ኩሉ ዝምልከቶ ምርግጋጽ። ሳልሳይ፣ ጥዕና ብመሰረት ልኡም ኣጠማምታ ኣካላዊ፣ ስነ ኣእምራዊ፣ መንፈሳውን ማሕበራውን ሸነኻቱ ዘማልአ ክኸውን ምግባር። ራብዓይ፣ ማዕርነት ኣብ ጥዕና። ብዘይ ኣፈላላይ ጾታን ኣድልዎን ከም ዝምራሕ ምግባር። ሓምሻይ፣ ምትሕብባርን ምርዳእን ምስ ካልኦት መሻርኽቲ ኣካላት ምህላው። ሻድሻይ፣ ዘላቒ ምዕባለ ዘለዎ ኣሰራርሓ፣ እዚ ማለት ለውጥታት ናይ ኣከባብያዊ፣ ቁጠባውን ማሕበራውን ምስ ውልቀ ሰባትን ሕብረተሰብን ኣብ ግምት ብምእታው እቲ ዕዮ ቀጻልነቱ ምርግጋጽ። ሻብዓይ፣ ብዙሕ ስትራቴጂያዊ መደባት ምህላው። እዚ ንዘጋጥም ናይ ፖለቲካዊ መስርሕ፣ ሕግታትን ፖሊስን ምቅይያራትን ምዕባለታትን ኣብ ግምት ብምእታው ቀጻልነት ዕማም ጥዕና ምርግጋጽ። ስለዚ እዩ እምበኣር ምድንፋዕ ጥዕና ልዕሊ ሕክምናዊ ረድኤት እዩ ዝበሃል።